ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ክዓሉ ነቒሉ፣ ሰዓት ኣኺሉ። ኢሳይያስ ደላይ ሰላም ድዩ? ኢሳይያስ ምስ ኢትዮጵያ ኣብ ጉዳይ ባጤራን ንግዳዊ ምልውዋጥን ስለ ዘይተሰማምዐ፣ ኣብ ግንቦት 1998 ባይቶ ወይ ካቢነ ሚኒስተራት ዘየጽደቖ ኲናት ዶብ ወሊዑ። ነቲ ኲናት ወሊዑ ንስዑድያ ከም ዘይገሸ ድማ፣ ደቂሰ ጸኒሐ፣ ሃንደበት ሳባ ምስ ነገረትኒ ሰንቢደ ክብል መስደመም ዘረባ ኣስሚዑ። መስኪናይ ኢሳያስ ነዚታት ክፍጽም ከሎ መሳርሕቱ ወይ ህዝቢ ዘይፈልጦ እዩ ዝመስሎ። ወይ ከኣ ዋላ ይፍለጡ ኣብ ኣዲኦም ከይበጽሑ ኢሉ ይኸውን። ብዝኾነ ሕጂ ድሕሪ 20 ዓመት ነቲ ዝነበረ ኩነታት ክንግምግሞ እንከሎና ሓደ ንጹር ስእሊ እዩ ዘግህደልና። ንሱ ድማ ኢሳያስ ከምቲ ቅድሚ ሕጂ እውን ኣብ ሓደ ቃለ መሕተት መሊቕዎ ግዲ ኮይኑ፣ ጠንቂ ናይቲ ኲናት ጉዳይ ዶብ ኣይኮነን፣ ናይ ዓያሹ ኲናት እዩ ድማ ነይሩ ዝበሎም ቀዳማይ ሚኒስተር ነበር መለስ እውን ኣብ ዝተፈላለየ እዋን ዝደገሞ መበገሲ ናይቲ ኲናት ጉዳይ ዶብ ኣይነበረን። በንጻሩ ንሰላም ብምሕሳም ካብ ባድመ ወጻእና ማለት ጸሓይ ኣይትበርቕን እያ ማለት እዩ ክብል ዘየድልዮ ናይ ብድዐ ዘረባ ደርብዩ። ኣብ ዓለም ፍጹም ጎብለል ህዝቢ ወይ ከኣ ክዋጋእ ዘይክእል ሰነፍ ህዝቢ ዝበሃል የሎን። ንኹሉ ኩነታት እዩ ዝውስኖ። ከምዚ ናትና ኣብ እዋን ሰውራ ዝተራእየ፣ ቪየትናም፣ ሞዛምቢክ ኣንጻር ሓያላት ደባይ ኲናት ኣካይደን ተዓዊተን እየን። የግዳስ ኣብ ሰውራ ምዕዋት ሓደ ነገር እዩ። መንግስቲ ተኺልካ ሃገር ምስ ሃገር ምውጋእ ድማ ካልእ እዩ። ምኽንያቱ ክልተ ሃገራት ክዋግኣ እንከለዋ ከም ብዝሒ ህዝቢ፣ ቁጠባ፣ ጂኦግራፊያዊ ኣቀማምጣን ስፍሓት መሬትን ዲፕሎማሲያዊ ፖለቲካውን ዓቕሚ ወዘተ ዝኣመሰሉ ረቋሒታት ኣብ ግምት ክኣትዉ ኣለዎም። ኤርትራውያን ዋላ ብደረጃ ሃገር ኣብ ሓደ ወይ ክልተ ዓውደ ውግእ ክንስዕር ጸገም ኣይምኾነን። ምስ ሓደ ዓቢ ሃገር ዝተናውሐ ደማዊ ኲናት ክነካይድ ግን ቁጠባዊ፣ ሰብኣውን ሎጂስቲካውን ዓቕምና ዘፍቅዶ ኣይኮነን። ኣብ ባይታ እውን ብጭቡጥ ተራእዩ እዩ። እዚ ማለት ግን ኢትዮጵያውያን ጀጋኑ፣ ኤርትራውያን ከኣ ናይ ምውጋእ ዓቕሚ ዘይብልና ሕማቓት ኢና ማለት ኣይኮነን። ንብዙሕ ነገራት ዘማልእ ሕጊ ኲናት ዝበሃል ነገር ኣሎ። ካብዚ ሞጎት እዚ ክወጽእ ዝፍትን ሓይሊ ንዕርበት እዩ። ኣብ ዓለም ዝተራእየ ታሪኽ ኲናት ድማ ነዚ እዩ ዝምህረና። ናብ ኢሳያስ ምስ ንምለስ፣ ኢሳያስ ሓደ በሃም ስለ ዝኾነ ምስ ኢትዮጵያ ኲናት ክውልዕ እንከሎ፣ ወያነ ደኣ ተማሃሮ እንድዮም ነይሮም ካብ ዝብል ዝንቡዕ ኣተሓሳስባ ነቲ ናይ ዓያሹ ዝበሎ ኲናት ወሊዕዎ። ክውልዕ እንከሎ ንወያነ ክንድምስሶም ኢና፣ ሽዑ ብዘይካ ኣላሽ ምባል ኣብ ዝበጽሕዎ የብሎምን ዝብል ናይ የዋሃት ኣተሓሳስባ ነይርዎ ይኸውን። ኮታ እቲ ኲናት ደማውን ነዊሕን ክኸውን፣ ወያነ ድማ ኣብ ህልኽን ትምክሕትን ብምእታው ስኖም ነኺሶም ዝዋግኡ ኣይመሰሎን። ከም ተማሃርኡ መጠን ኣዝዩ ትሑት ግምት ሂብዎም። ተማሃራዩ መምህሩ ክኸውን ከም ዝኽእል ዘይፈልጥ መምህር ኮይኑ። ከም ሳዕቤኑ ድማ ኣብ ክልቲኡ ግንባራት መሬትና ኣምሊስና ኢሉ ንግዚኡ ቀሲኑስ ክጀሃር እውን ጀሚሩ ነይሩ። መንግስቲ ኢትዮጵያ ካብኡ ናብኡ ብባይቶ ስለ ዝመሓደር፣ ብመንገዲ ባይቶኡ ኤርትራ ወራር ብምክያድ ልኡላዊ መሬትና ደፊራ ብምባል ደረት ግዜ ብምፍላይ፣ ካብቲ ብወራር ሒዛቶ ዘላ ቦታታት ክትወጽእ ወይ ከኣ ሳዕቤኑ ክትስከም ምዃና መግለጺ ሂቡ። ኢሳያስ ግን ክኢለየ ኢሉ ጥራዩ በርሚል ዝያዳ ድምጺ ይፈጥር ዝብል ናይ ዓዋሉ ዘረባ የስምዕ ነይሩ። እቲ ሃዋሁ ብወረ ኲናት ዘቕቢቡ ኣብ ዝነበረሉ ወቕቲ፣ ኣብ እጓድጉ ኣብ ዝተገብረ ናይ ዕርቂ ዘተ ዓረቕቲ፣ ነናብ ነበርኩሞ ቦታ ተመለሱ እሞ ሽምግልና ክንጅምር ዝብል ናይ ሰላም እማመ ኣቕሪቦም። ካብዚ ዝበልጽ ሰናይ ሓሳብ ኣይነበረን። በዓል ድሩዕ ነዚ እማመ እዚ ንቕበሎ ክብሉ ከለዉ፣ እቲ ገና ደም ዘይጸገበ ኢሳያስ ግን ቁልቁል ዝኣፉ ዕጭ ሓንፊፉ። ከም ሳዕቤኑ ድማ ኣብ ሳልስቱ ሰራዊት ኢትዮጵያ መጥቃዕቲ ፈንዩ። ካብ ክልቲኡ ወገን ከኣ ማእለያ ዘይብሉ መንእሰይ ብኸንቱ ሃሊቑ። እቲ ዘገርም ግን ኢሳያስ ባድመ ከም ሎም ዝተታሕዘት ንጽባሒቱ ጋሕጋሕ ምድሪ ናብ ጸሓፊ ሕቡራት ሃገራት ነበር ኮፊ ኣናን ነቲ ተሓሲምዎ ዝነበረ እማመ እጓድጉ ተቐቢለዮ ዝብል ህጹጽ ናይ ቴሌፎን መልእኽቲ ኣመሓላሊፉ። ድሕሪ ማይ ናብ በዓቲ ዝብልኹም ከምዚ እዩ። ይትረፍ ሓደ ምኩሕ ነዊሕ ተመክሮ ኣሎኒ ዝብል መራሒ ሃገር እየ በሃሊ ሓደ ደንቆሮ እውን ከምኡ ኣይገብርን እዩ። ንባዕሉ ተዋሪዱ ነቲ ክቡር ህዝቢ ኤርትራ እውን ኣዋሪድዎ። ሽዑ ወያነ መፍተቶም ወዲኦም። እታ ወዲ ሻውል ንባድመ ምስ ሓዝናያ ደሪፍሎም ዝነበረ ሕጂ ደሓይሽ ዋይ ዋይ፣ ሕጂ ደሓይሽ ትብል ደርፊ ከቃልሑን ንኢሳያስ ከባጭውሉን ቀንዮም። እቲ ዝገደደ ግን ብድምፂ ሓፋሽ ኤርትራ ሓይልታት ወያነ ማዕበል ብማዕበል ስለ ዝደፍኡ ሰራዊትና ካብ ድፋዓት ባድመ ክለቅቕ ተገዲድሎ ዝብል መግለጺ ክወሃብ ምእዛዙ ነይሩ። ሚኒስተር ጉዳያት ወጻኢ ነበር ድሩዕ ኣዝሊቕና እምበር ኣይተደፋእናን፣ ዝተማረኸና ንብረት እውን የሎን ኢሉ ነገር ክዕሪ እንተፈተነ ኢሳያስ ናይ ብሓቂ ተማሂርና ብምባል ኣይሓገዞን። ካብቶም ተማሃሮና ዝበሎም ተማሂርና ክብል ኣሚኑ። ድሕሪ እዚ ንልዕሊ ዓመትን ሰለስተ ኣዋርሕን ብዘይካ እነሀ ፈረስ እነሀ ሜዳ ዘድልየና ብረት ሸሚትና ኣሎና ዝብል ንሃልኪ ሬድዮን ጋዜጣን ዝኸውን ፈኸራ ካልእ ኣይተሰምዐን። ኣብ ግንቦት 2000 ዓመተ ምህረት ሰራዊት ኢትዮጵያ መጥቃዕቲ ፈንዩ። ዳርጋ ንሓደ ሲሶ መሬት ኤርትራ ብምቁጽጻር ድማ ክሳብ ባሮንቱን ተሰነይን በጺሑ። ሽዑ ይዝከረኒ መላእ ህዝቢ ኤርትራ እዩ ተሰናቢዱ። ኢሳያስን እቶም ኣብ ዳንኬራ ዝነበሩ መራሕቲ ኩናት ኢና በሃልትን ከይተረፉ ንሳሕል ገጾም ንኸንሳሕቡ ኣብ ሓጋዝ ዶ ኣብ 47 ድፋዕ ንሓዝ ዝበሉሉ እዋን ነይሩ። እዚ ኩሉ ካብ ምንታይ ነቒሉ እንተበልና ከም በዓል ኦዕቦ ብርሃ፣ ጴጥሮስ ሰሎሞን ዝኣመሰሉ ምኩራት መራሕቲ ኩናት ደስኪሎም ስለ ዝነበሩ ዝብል መልሲ ኢና ንረክብ። ሰራዊት ኤርትራ ዓቕሙ ገይሩ መራሕቱ ግን ኣይሓገዝዎን። ናብ ስምምዕ ኣልጀርስ ምስ እንመጽእ እቲ ናይ ዕርቂ ስምምዕ ምስ ተፈረመ ኣብ ሚያዝያ 2002 ኮሚሽን ዶብ ውሳኔ ይሂቡ። መንግስቲ ኢትዮጵያ መጀመርያ ባድመ ንዓና ተዋሂባ ዝብል ናይ ምድንጋር መልሲ ሂቡ ከብቅዕ ነዊሕ ጸኒሑ ግን ንውሳኔ ዶብ ብዘይ ቅድመ ኩነት ተቐቢልና ኣለና፣ የግዳስ ዘተ ንግበር ዝብል ዘረባ ኣቕሪቡ። ኢሳያስ ድማ ዘተ ዝበሃል ነገር የልቦን፣ ቅድም ካብ መሬትና ልቐቑ ዝብል ደረቕ መልሲ ሂቡ። ብሰንኪ ብዘይካ ንስልጣኑ ንህዝቡ ሓልዮት ዘይብሉ መራሒ እየ በሃሊ። ህዝቢ ኤርትራ በዚ ኣይ ሰላም ኣይ ኩናት ዝብል መግለጺ ዝተዋሃቦ ናይ ስቓይን መከራን እዋን ክሳቐ ጸኒሑ። ሕጂ ደኣ እንታይ ስለ ዝተረኸበ እዩ ኣብ ባይታ ዝኾነ ለውጢ ከይተረኣየ ናብ ኣዲስ ኣበባ ዝኣክል ሰብ ሰዲድና ዝበሃል ዘሎ? ልኡላዊ መሬትና ተጎቢጡ እንከሎ ኣይንዛተን ኢና ይበሃል ዶ ኣይነበረን? መንግስቲ ኢትዮጵያ ካብ መሬትና ለቒቑ ድዩ? ኢሳያስ ነቲ ተሓሲምዎ ዝነበረ ሰላም ካልእ ይትረፍ ካብ ባድመ ውፁ እሞ ድሕሪኡ ክንዘራረብ ከይበለ ንሰሙን መመላእታ ድሕሪ ምዕጥጣይ ኣብ ሓደ መንጎኛ ሃገር ዘይኮነስ ብቐጥታ ናብ ኣዲስ ኣበባ ልኡኽ ክሰድድ እየ ብምባል ነቲ ናይ ሰላም ተበግሶ ምቕባሉ ንብዙሕ ሰብ ኣብ ግምታት ከም ዝኣቱ ገይርዎ። እቲ ግምታት ነዚ ይመስል። ኢሳያስ ኩሉ ግዜ ብዛዕባ ስልጣኑ ጥራይ ስለ ዝሓስብ ነዚ ስርቦታኻዊ ዝመስል ናይ ቀዳማይ ሚኒስትር ኣብይ ኣሕመድ ናይ ሰላም ተበግሶ ከም ናይ ቅድሚ ሕጂ ዕጭ እንተሓንፊፉ ምስቲ ኣብዚ ከባቢ ዝተፈጢሩ ዘሎ ፖለቲካውን ዲፕሎማስያውን ኩነታት ከም ዘየዋጽኦ ስለ ዝፈለጠ እዩ። ቀዳማይ ሚኒስትር ዶክተር ኣብይ ኣሕመድ ዘቕረቦ ናይ ሰላም ተበግሶ ህወሓት ብምሉእ ልቢ ስለ ዘይተቐበሎ ኢሳያስ ኣብ ልዕሊ መሪሕነት ህወሓት ሕንኡ ንኽፈዲ ወይ ድማ ባእሰይ ምስ ወያነ እዩ ነይሩ እምበር ምስ ህዝብን መንግስትን ኢትዮጵያ ኣይኮነን ብምባል ንመራሕቲ ወያነ ክንጽል ሓሲቡ። ምኽንያቱ ቀዳማይ ሚኒስትር መለስ እውን ናይ ሰላም ውዕል ብዘይ ቅድመ ኩነት ተቐቢልናዮ ስለ ዘለና ንዘራረብ እዩ ኢሉ ነይሩ። እቲ ዘረባ ሕጂ እውን ንሱ እዩ። ኢሳያስ ከም ሓደ ሰላም ዘይደሊ መራሒ ስለ ዝፍለጥ ብፍላይ ኣብዚ ህሞት እዚ ኣብ ፖለቲካዊ፣ ዲፕሎማስያውን ቁጠባውን መዳይ ተነጺሉ እዩ ጸኒሑ። ስለዚ ኣነ ብሰንኪ ወያነ እምበር ሰላም ልዕሊ ሰብ ደልያ ብምባል ነቲ ዝጸንሖ ሕማቕ ምስሊ ወይ ድማ ኢሜጅ ንምትዕርራይ ክጥቀመሉ ደልዩ። ከምኡ ስለ ዝኾነ ድማ ኣብ በዓል ስውኣት ኣብ ዝገበሮ መደረ ከይተረፈ ንእግረ መንገዱ ንወያነ ክወቅዕ ብምፍታን ከም ኣመሉ ቁሩብ ክህውትት ፈቲኑ ነይሩ። ስለዚ ንተበግሶ ሰላም ምቕባሉ ስልጣኑ ንምድልዳል እምበር ሰላም ደልዩ ኣይኮነን። መደምደምታ ኣብ ውሽጢ 16 ዓመታት ኢሳያስ ወያነ ልኡላዊ መሬትና ገቢቶም ስለ ዘለዉ ኣሜሪካ ኣብ ልዕሊ ወያነ ጸቕጢ ስለ ዘይገበረት ትብል ሓንቲ ደርፊ ጥራይ ክደርፍ ይስማዕ ነይሩ። ከም ሳዕቤኑ ድማ ብማእታ ኣሽሓት ዝቑጸር ደረት ግዜ ብዘይብሉ ግዱድ ዕስክርና ተሳቐየ መንእሰይ ኣደዳ ስደት ግዳይ መፍቶ ጨወይትን ግዳይ ዓሳታት ማእከላይ ባሕርን ኮይኑ መስኪናይ ህዝቢ ኤርትራ ብሰንኪ ልኡላዊ መሬቱ ዝወረዶ ጸገም ኣይነበረን የሎን እውን። ቀንዲ ጸገሙ ኢሳያስ እዩ። ኢሳያስ ክቱር ኣብ ስልጣን ናይ ምጽናሕ ህርፋን ስለ ዘለዎ፣ ሕጂ ምቹእ ኩነታት ከሎ ኩነታተይ ንምትዕራይ ክጥቀመሉ ኣለኒ ብምባል፣ ነቲ ናይ ቀደም ደርፉ ረሲዑ ማዕረ ናብ ኣዲስ ኣበባ ልኡኽ ንሰድድ ኣሎና ክብል ተዛሪቡ። እቲ ኣመና ዘጉሂ ነዚ ተበግሶ እዚ ምቕባሎ ዘይተርፎ ቅድሚ 16 ዓመታት ገይርዎ እንተዝነብር፣ ንመንእሰይን ህዝብን ኤርትራ ክንደይ ሰናይ ምኾነ። በዚ ይኹን በቲ፣ ህዝቢ ኤርትራ እንኮ ባህጉ ሰላምን ምርግጋእን ጥራይ ዘይኮነ፣ ምስ ምምጻእ ሰላም እውን ቅዋም ክትግበር እሞ ፍትሒ ክነግስ፣ መሰሉ ክሕሎን ብዘይ ፍርዲ ምእሳር ክተርፍን ዶብ ዘይብሉ ኣገልግሎት ክተርፍ፣ ኣብ ውሽጢ ሃገሩ ብነጻ ክንቀሳቐስን ክሰርሕን ወዘተ ይደሊ እዩ። ስለዚ ኢሳያስ ደላይ ሰላም እንተኾይኑ፣ ነዚ ተዘርዚሩ ዘሎ ድሌት ህዝቢ ምስ ዝፍጽም ጥራይ እዩ። እዚ ድማ ኣብ ውሽጢ ሰሙናት ክግሃድ ስለ ዝኾነ፣ እቲ ናይ ሰላምን ፍትሕን ኣየር ከተንፍስ ሃንቀው ዝብል ዘሎ ህዝቢ ክምሰለሉ ኣምላኽ ይተሓወሶ ንብል። እቶም ንሰላም ዝደልይዋ ተዓወትቲ እዮም። እስጢፋኖስ ገብረ ሚካኤል ተመልሶ ካብ ኖርወይ። ይኣኽለና ረብሓ የለን ካብ ኲናት ጓህሪ፣ በቃ ኣክል ንደባበስ ብሰላም ፍቕሪ። ሓይሊ ፈትሖም ብጀካ ሰላም ንሽግርና፣ ንከባበር ሃየ ህዝበይ ከምታ ቀደምና። ኣሕዋት ኢና ወረጃ ህዝቢ ጸላእ ነውሪ፣ ነዚ ወለዶ ንውርስ ሰላም ፍቕሪ። ኣብ ሰማያት ኢትዮጵያ ሰማይ ኤሪትራ፣ መዝሙር ሰላም ረጋቢት እስከንድረራ። ተዘውር ማኪና ተዘውር፣ ሽዋን ኣስመራን ሰላም ይልክዝር። ናይ ቀደም ሰናይ ዘመን ክምለስ፣ ሰላም ኢልና ንዘምር ብሓደ መንፈስ። ናይ ቀደም ሰናይ ዘመን ክምለስ፣ ሰላም ኢልና ንዘምር ብሓደ መንፈስ። ካብ ሽዋ ጽዒነ ነስመራ ክግስግሳ፣ መስመራ ዓድዋ ንጎንደር ክብገሳ፣ ካብ ባጽዕ ብደቀምሓረ ንዛላምበሳ፣ ብዓሰብ ንማእከል ሃገር ክመላለሳ፣ ናፊቐዮ እቲ ናይ ቀደም ናይ ሰላም ወሳ። ተምሳሌ ሰላም ዘርሰን ናይ ቀነኔሳ፣ ኣሰርኩም ከስዕብ ህዝቢ ሰላም ነጊሳ፣ ግዜ ምሽቑራር ከብቅዕ ምስ ጎረቤቱ፣ በታ ነፋሪት ኣብ ሰዓት ክኣቱ ቤቱ፣ ይረኣየኒ ኣሎ ናይ ሰላም ባና ሰዓቱ። ናይ ቀደም ሰናይ ዘመን ክምለስ፣ ሰላም ኢልና ንዘምር ብሓደ መንፈስ። ናይ ቀደም ሰናይ ዘመን ክምለስ፣ ሰላም ኢልና ንዘምር ብሓደ መንፈስ። ካብ ሽዋ ጽዒነ ነስመራ ክግስግሳ፣ መስመራ ዓድዋ ንጎንደር ክብገሳ፣ ካብ ባጽዕ ብደቀምሓረ ንዛላምበሳ፣ ብዓሰብ ንማእከል ሃገር ክመላለሳ፣ ናፊቐዮ እቲ ናይ ቀደም ናይ ሰላም ወሳ። ተምሳሌ ሰላም ዘርሰን ናይ ቀነኔሳ፣ ኣሰርኩም ከስዕብ ህዝቢ ሰላም ነጊሳ፣ ግዜ ምሽኹራር ከብቅዕ ምስ ጎረቤቱ፣ በታ ነፋሪት ኣብ ሰዓት ክኣቱ ቤቱ፣ ይረኣየኒ ኣሎ ናይ ሰላም ባና ግዜያቱ። ናይ ቀደም ሰናይ ዘመን ክምለስ፣ ሰላም ኢልና ንዘምር ብሓደ መንፈስ። ናይ ቀደም ሰናይ ዘመን ክምለስ፣ ሰላም ኢልና ንዘምር ብሓደ መንፈስ።